ኤርትራ የሚባል ሀገር የለም። ኤርትራ የሚባል ምንም ሀገር ሪከርድ የለውም፣ ይታወቃል። የቀይ ባህር ተጽዕኖዎችን ግብጽ እና ኢትዮጵያ ፋይት ሲደራረጉ የነበሩት ሀገራት እነዚህ ሀገራት ናቸው። ግብጽም በታሪክ ውስጥ ተጽዕኖ የነበራት ሀገር ናት። ኢትዮጵያም እንደዛው ተጽዕኖ የነበራት ሀገር ናት። ሌሎቹ ባህሩንም ኢቭን ሲካፈሉና ሲኖሩበት አልነበሩም። ኢትዮጵያ ይሄንን ባህር ቀይ ባህርን ለሷ ፐርፐዝ ለረጅም ለዘመናት ስትጠቀም የነበረች ሀገር ዛሬ ባይተዋር ስትሆን በጣም ያሳዝናል ለመናገር ማለት ነው። كم تري وزلهم إيرترا زبحال تاريخ زلوا هاجر يلن إيرترا زبحال أب تاريخ هاي نبرن يمزبلو the same people demand إيرتراويان مسانا حواتنا بيجي سمعوا تي جيم ترى activists اليوم قال لك تبلونا يزبلو سبعة اللوا I hate تي argument ناتهم إيرترا زبحال هاجر يلن تاريخ يبلون بتي عبينا دبلوماسين narrative shaping ويونتي ترخا ويونتي how do you call narrative مالتي بزعبا زربا ويكاسنا مقود كميل خمس خيد شيب كقبر خلو إيرترا حجر أي نبرتين إيرترا تاريخي بلان إيرترا نايت ماليا بتدما قمت لي لهم دما سمعوهم زيوم سبعة زياتهم مسرح ساكن لي كبيد مخان. And Syria are two states that have virtually one people. In historical and cultural terms, the commonalities between the populations of the two countries are so high that in some respects they are very difficult to distinguish. انتاي زبل زلاجي إيرتران حزب إيرتران حزب إثيوبيانسي دارجا قال بغالو حاد عينت حزبيو كنبلا نخلينا يزبل زلو حزب إثيوبيان حزب السودان كه ويون حزب إثيوبيان حزب صومالن كه حزب جوبتن كه حزب كينيان كه حزب داوود السودان كه واي سبيسيفيكلي نابي إيرتران داريلكا مجمريا اتازربا فرق حسوت مخانا يفلت مغنياتو ابي إيرترا زلو حزبي مس ابدبو إثيوبيا زلو بباهلا يراقبني بأنبابرا يراقبني ببزع نجر يراقبني قرابته هاجر يوم قد يراقبني ببزع نجر مغنياتو حزب إيرترا تشعت بيرات الله تفلالي بحل الله حزب عفار حزب تقرنيا إيرترا وين كلتيو حزب بلين حزب عفار كلتيو إيرترا وين ባህልናቶም ቋንቋናቶም አናብራናቶም ግን እንደበይኒ ስለዚህ ህዝብ ኤርትራ ክትብል ከለኻ ኤግዛክትሊ which ህዝቢ ኢኻ ትዛረብ ዘለኻ ስለምንታይ ክልል ሶማልናት ካዘሎ ምስ ሶማሊያ ሓደ ህዝቢ ናይልካ ፖለቲካ ክሰርሕ ዘይትፍትን why specifically ናብ ኤርትራ ስለዚህ እቲ ፖለቲካ ግምጥል ኢሉ ድማ እንታይ ክብሉ እዮም ኤርትራ ዝበሃል ሃገር ኣይነበረን ባሕርናትና እዩ ንግሆም ምሸትን ከምዮም ዝብሉና ዘለዉ ስለዚህ እቲ ጌም ትሪዎ ኣለኹ በዚ ሓወይ ሓወኻየ ኣሕዋቲና تقراربتينا خبلو خلو بتقمت على دمان تايم زبلنا زلو هاجري يبلكمن تاريخ يبلكمن طليان زمسروت هاجري ولا حتى ايدنتيتي يبلكمن جين تاين قبل يدم توزر لازم يسمعوها. This is not to deny that there are two countries with their own populations, governments and a common border. For instance, we talk about the Nordics or the Scandinavians as people who share so much in common. This is not to say that there are no Danes or Swedes or Norwegians or Finns or Icelanders. The same is true between Ethiopia and Eritrea. I emphasize this commonality. جنتاي زبل زلو بزعبا إرترا وإثيوبيا حد عينة زبن بحلن زلو زبي وكنبل كلنا ني كلتيوم هاجرات زبومن هاجرومن منغستومن دوبنان دوب زلنان مخانا كرجت إلى كونكون جن نحن نقول زلنا بس من تايا ولا ديري زبل زلو مستوم نورديكس بحلو هاجرات سويدن نرويج دنمارك والتيو أمم فنلندا أيسلندا وسيخلو سيزيوم نناتهم بحال نناتهم كبر زلهم يوم جنب بحادة يسرحوا بحادة حبراوي إيكونوميك زون اللو نابلي دزار بتبغوت يجا يكونن أبزا زربازي أجن تايلون يرز كروات غينكم أبير ترازل منجسي نسبة زوكلا يكونن أبير ترازل منجسي ناي منجسي ستراكشر يبلون أبير ترازل منجسي كل ترايزل لو كل البزاي بقول منجدي جن حزب أبير ترازل لجن حاوناينا أنا كبلي دفتن زلوا تزربا نبي جزء كم تخيد نلبى مع متوليو دارجاز بس حسب دماء بس حد إثيوبيا يانون زي سبزي ويونت بوليتيكا إثيوبيا أكمل يدرج ودي أو خمسة قلت زخون لنا مدرخ استفتر له جزء ينازل لنا نابلوز قالوا شوي سلزي نسبة إيرترا حسب كتقربة تدلي حسب كترحق تدلي تجايم دما كمي ناقراربك أبتدي تدلي تقربة principles بحالي لنا زربا زيادة ما بروفيسور أباي بروفيسور جديون أباي تبغى تغير تعرفوا على كان رأينا تنهيل. Not to detract
from or deny Eritrean statehood, but to affirm the fact that we have a solid foundation for peaceful coexistence and mutual understanding. This foundation makes Ethiopia and Eritrea the ideal candidates to form the nucleus of a regional economic community of the whole. It is within such a broader framework of regional economic integration that the tension between Ethiopia and Eritrea could be resolved. ስለዚህ ኣብታ ዘረባ ክትሰምዖ ከለኻ ነዚ ንእሽተይ ክፋለ ደስማዓኩም ዘለኹ ኤርትራን ኢትዮጵያን ብዙሕ ዝተተሓሓዘን ስለ ዘሎ ናይ ቀርኒ ኣፍሪካ ቁጠባዊ ምትእስሳር ወይ እውን ኢንቴግሬሽን ክግበር እንድሕር ኮይኑ ደን እቲ መሰረት ናይቲ ቀርኒ ኣፍሪካ ምትእስሳር ኤርትራን ኢትዮጵያን እየን ክኾና ዝኽእላ እዩ ዝብል ዘሎ ኖ ኣብሶሉትሊ ኖት ኢትዮጵያ ናይ ብሓቂ ናይ ቀርኒ ኣፍሪካ ምትእስሳር ትደሊ እንተኮይና ምስ ኤርትራ ይኮነት ክጅምር ዘለዋ I disagree ስለምንታይ ከምኡ ይብላ ኣለኹ ኤርትራ ካብ ቀርኒ ኣፍሪካ ፍልይ ብዝበለ ምስ ኢትዮጵያ ጥቡቕ ዝምድና ንኸይትገብር ዝኽልክል ኣለዋ ሓፁር ኣለዋ ክንዲ ገለ ሓፁር ስለምንታይ ወራሪት ሃገር ስለ ዝኾነ ኢትዮጵያ የስ ሶማልያ ዲ ወይ ኬንያ ምሳኹም ምትእስሳር ክትገብር ትኽእል እያ ምክንያቱ ክንዱ ዝኣክል ደማዊ ታሪክ ስለ ዘይብሎ ንሕና ግን ደማዊ ታሪክ ኣለና ቁስልና ጌና ኣይነፀፈ ኣይሓወየ ስንኩላትና ኣብ ኤርትራ ኣለዉ ኣብ ዝተፈላለየ ብሰንኩኹም ዝወረደና ግፍዒ መልይ ዘሎ ስለዚ ንቁስልና ይሕወኹም ካሕሳ ይሃብኩም ይቕረታ ይሓተትኩም nothing of that sort ወላ ሓንቲ ከይተገብረ ከሎ ቁጠባዊ ምትእስሳር ቅድሚ ሕጂ እውን እኮ ነቲ ዝነበረ ናይ 30 ዓመት በደላት ከምቲ ዝድለ ፅገና ከይተገበረሉ ከሎ ሕውነት ስለተመረፀ ወይ እውን ሽርክነት ስለተጀመረ እንታይ ኣጋጢሙና ንሪኢ ኣለና ስለዚ ኣብዚ ሕጂ ድሕሪ 34 ዓመት ንሉላውነትና ንግዛታዊ ሓድነትና ክሒዶም ኣብ ዛረብሉ ዘለዉ ብከምዚ መንገዲ ምዝያቶም ክገብራ ይንኽእልና ፕራይም ሚኒስተር እኮ በዓል ነጊርና እዩ ስምዑ ኣብዚ የቀይ ባህር አክሰስ ጉዳይ አይቀሬ ስለሆነ የኤርትራ ህዝብ አሁንም ወንድም ህዝብ ነው፣ ምስኪን ህዝብ ነው፣ አገሩን ለቆ የተሰደደ ያለ ህዝብ ነው። ከዚህ ህዝብ ጋር በጋራ መስራት መተባበር ፍላጎታችን ነው። ከም ትሪእዎ ዘለኹም ናይ ቀይ ባህር ጉዳይ ናትና ዘይተርፍ ጉዳይ እዩ ዝብል ኣሎ ስለዚ ናይ ቀይ ባህር ጉዳይ ኢሉ ቀይ ባህሪ ጅቡቲ ኣለዋ ካልኦት እውን ኣለዎም ሱዳን እውን ኣለዋ ግን ኤርትራ ኢሉ ከይረቋሕ ኣሎ ስለዚ ብኤርትራ ኸድና ቀይ ባህር ናይ ምውሳድ ሕልምናትና ኣብ ኢድና ዘሎ እዩ ህዝቢ ኤርትራ ናፅነተ ዝኸይድ ዘሎ እዩ ንሱ ይብላ ኣሎ ፎሬን ሚኒስተር ናቱ ኢሉ ጀነራል ናቱ ካብ 2 ሚልዮን ክሓልፍ ዘይክእል ህዝቢ እናጎደለ እናጠፍአን ዝኸይድ ዘሎ ንሕና እናዓበላ ንኸይድ ዘለና ኢና ኤርትራ ሕሉፍ ሓሊፍዎም እንታይ እዮም ዝብሉ ዘሎ ኤርትራ ከም ሃገር ክትቅፅል ዘይትኽእል እያ ምክንያቱ ህዝባ ክብርክት ዘይከኣለ ናፅነተ ዝኸይድ ዘሎ ሃገር ስለ ዝኾነት እናበሉ እዮም ዝምግቱ ዘለዉ እዞም ሰባት እዚኣቶም ብተራ ኣክቲቪስት ዘይኮነ በቶም ሃይስት ፓወር ዘለዎም ዝለዓለ ስልጣን ሒዞም ዘለዉ ሰባት ከምዚ ዓይነት ኣይዲዮሎጂ ሒዞም ክኸዱ ከለዉ ኣብ ልዕሊ ኤርትራ ዘለዎም ኣዝዩ ሓደገኛ መኣዝን ወይ እውን ፖሊሲ ኢና ንርኢ ዘለና ስለዚ ኤርትራ ነዚ ጉዳይ እዚ ብዝከኣላ መንገዲ ክትምክቶ ኣለዋ እቲ ምምካት ግን ኣበይ በፂሑ ኣሎ ስምዑ ደንቀነ ኦልሬዲ እቲ ኩነታት ናቶም ጫፍ ጥርዚ በፂሑ ዘሎ ስምዑ ብዚ ኢሳያስ አፈወርቂ ላይ በቦምብ ጥቃት የግድያ ሙከራ ተፈጸመባቸው የሚል መረጃ እየተሰራጨ ነው። የኤርትራው ፕሬዝዳንት ኢሳያስ አፈወርቂ ባሳለፍነው ቅዳሜ ህዳር 20 2018 ዓ.ም ወደ ሱዳን በማቅናት በወቅታዊ የሱዳን መንግስት መቀመጫ የፖርት ሱዳን ግዛት መገኘታቸው መዘገባችን ይታወሳል። ፕሬዝዳንት ኢሳያስ አፈወርቂ ፖርት ሱዳን ሲደርሱ በጦርነት መሃል የሀገሪቱን ብሔራዊ ጦር የሚመሩት ሌተናል ጀነራል አብዱልፈታህ አልቡርሃን አቀባበል ያደረጉላቸው ሲሆን በወቅታዊው የቀጠናው ውጥረት ዙሪያም ውይይት አድርገዋል። ኢሳያስ ወደ ሱዳን ያቀኑት ከብልጽግናው የአብይ አገዛዝ ጋር በጦርነት ቅስቀሳ ወይም ፍጥጫ ውስጥ ባሉበት ወቅት መሆኑ እዛ ዘረባ እዚኣ ኣብ ሶሻል ሚድያ ትዞሩ እንተለኹም ሪኢኹም ኣለኹም ኦልሬዲ መበል ካልኣይ ግዜ እያ ትፍተን ዘላ ሕጂ ግን ኣደ ሃይስት ለቨል እያ ተፈቲና ዘላ ፕሬዚደንት ኢሳያስ ናብ ፖርት ሱዳን ምስ ኣተወ እንታይ ኢሎም ኣብ ፖርት ሱዳን ናይ ድሮ ናይ ነታሃጉ መጥቃዕቲ ከም ዝተገበረን ኣብ ኣስመራ ድማ ፈተነ ዕልዋ ከም ዝተገበረ መን ኢሉ ኢሎም ኣሎ አልጀዚራ ስለዚ ንአልጀዚራ ሮይተርስን ፌክ ብፎቶሾፕ ሰሪሖም አርቲክልስ ባዕሎም ብዝፈብረኽዎ ማለት እዩ ኣብ አልጀዚራ ከም ዝተገልፀ ኣብ ኤርትራ ንፖርት ሱዳን አርኤስኤፍ መጥቃዕቲ ከም ዝገበረ ኣብ ኤርትራ ድማ ዕልዋ ከም ዝተገበረ ነጊሮም ነይሮም ነዚኣ ድማ እቲ ካድረታት ናይ ኣቢ ከም ሕሱም እዩ ከሸራሽራ ርኢና ማለት እዩ ብድምፂ ብፅሑፍ ብካል ማለት እዩ እዚ ኸ እንታይ ዘርእየካ ተስፋ ቁርፀት እዩ ዘርእየካ ናይ ብሓቂ ተስፋ ቁርፀት እቶም ከምኡ ዝገብሩ ዘለዉ ለው ለበል ኣይኮነን 70,000 100,000 ፎሎወርስ ዘለዎም ዓበይቲ ካድረታት ወይ እውን ፕሮፓጋንዲስትስ ናይ ኣቢ እዮም እዚ እንታይ ዘርእየካ ተስፋ ዝበሃል የብሎምን ኣብ ኤርትራ ንኤርትራ ክንስዕራ ኢና ብወታደራዊ ዓቕሚ ገጢምና ክንኣልያ ኢና ዝብል ገይም የለን ወዲኦም እዮም
እዚኣቶም ንኤርትራ ደቂቃ ይነፅሓኒና ዝብሉ ዝነበሩ እዮም ብታሕቲ ተፃሒፎም ኣሎ ተጠንቀቁ ምሽ ንኤርትራ ከነፍርስ ከተፍርሰና ስለትኽእል ምናልባት እቲ ክትገብርዎ ትኽእሉ ካምፔይን ኤርትራውያን ተንስዮም ኣድማ ገይሮም ወይ እውን ጀነራላት ናይ ኤርትራ ዕልዋ ገይሮም ኣልዮሞም ኢልኩም ኮስጉሱ ህዝቢ ኤርትራ በዓል ተንስዩ እንተገበረ እምበር በዚ ንሕና ከይድና ክንገብሮ ንኽእል የለን ተባሂሎም እዮም ቅድሚ እዚኣ እንታይ ኢሎም ሓንቲ ብሙሉኦም ኮኦርዲኔት ዝኾነ እንታይ ገይሮም ነይሮም ኣብ ኤርትራ ኣድማ ከም ዝተጀመረ ኣብ ኢትዮጵያ ኣድማ ምስ ጀመረ እዚ ናይ ጀዋር ዘሰጋግሮ ዝነበረ ኣድማ ነበርቲ ምስገድ ኣብ ኤርትራ ኣብ ሪያሊቲ ማለት እዩ ንሳቶም ኣብ ኤርትራ ኣድማ አንጻር ኣብ ከተማ ከረንዲዮም ኢሎም ወላ ኣብ ገለ ከተማ ጠቂሶም ኣድማ ናይ ኤርትራውያን ጀሚሩ ኣሎ ኣጆኹም ኤርትራውያን በጃኹም ትስርዓት በዓልኩም ቀይርዎ ምንታ ንሕና ዓሰብ መንጢልና ክንወስድ ዝዓይነቱ ማለት እዩ እጂ ከም ትሪእዎ ዘለኹም በዓል ሲራክ ይፅሕፍሎም ኣለው ብዙሓት ሰባት ድማ ነቲ ተኣማንነት ናይቲ ካድረታት ካብ ግዜ ናብ ግዜ እናንቆልቆለታ ይብልለው ዘይነበረ ኩነታት ኣተሓሒዞም እቲ ስእሊ ተጠቂሞምሉ ዘለው ቅድሚ ክንደይ ኣዋርሕ ኣጋጢሙን ዝነበረ ሓዋዊሶም ማለት እዩ እዚኻ ደይ መደይልካ እንታዮም ዝብሉ ዘለው ኩሎም እቶም ካድረታት ተሪኢኹሞም ኣብኡ ተሳቲፎም ነይሮም ስለዚ በቃ ነዚ ኩነታት ዘነፃፅር ድሓርታ ኢሎም ምስ ተፈለጡ ኣልጀዚራ ሓቢኦማ ደምሲሶማ እቲ ኣርቲክል ክብሉ ጀሚሮም እዚኻስ ግጡም ዝኾነ ኤርትራውያን ኣነ ስለምንታይ ኤርትራውያን ይምልስሎም ከማን ይግረም እየ ከምዚ ናይ ሲራክ ዝገብሮ ዘሎ ስክሪንሻት ጌርካ ወሲድካ እንድሕሪ ኣቢልካዮ ፅቡቅ እዩ ካብ ሓሊፍካ ግን እዞም ሰባት እዚኣቶም ተስፋ ዘይብሎም ኣብ ናይ ህውተታ ዓለም ዘለው እዮም ኤርትራ ኩሉ ግዜ ከም ዝብለኩም ኣብ ኤርትራ ትምኒት ናቶም ዝኾነ ነገር ተጋጥም ኣብ ዝሓለፈ በረኸት ምግሳብ ከምኡውን ኣመሓዳሪ ናይ ዞባ ማእከል ዝነበረ ሓደ ዓብይ ጀነራል ናይ ኤርትራ ኣብ ዝሞትሉ ንኩሉ ኣኪቦም ፈተነ ዕልዋ ተኻይዱ ስለ ዝነበረ ኣብ ኤርትራ ምስኡ ዝተሓሓዝ ዝነበሮም ሰባት ኩላቶም ኤርትራ ቀቲላቶም ብዝብል ከዓ ዜና ሰሪሖም ነይሮም ስለዚ ኣብ ኤርትራ ዘለዎም ፍርህን ተስፋ ቁርፀትን ጥር ዝደይቡ ከም ዘሎ በዚ ይፍለጡ ስለዚ ምውዳቕ ወይ ጥፍኣት እንተሎ መን ከም ዝጠፍእ ኣብዚ እዋን እዚ ንፁር እናኾነ ይመፅእ ኣሎ ንቐፅል ኣብዚ ነዚ ኩነታት ርዩ እንታይ ኢሉ ካልእ ድማ ኣብዚ ትሪእዎ ዘለኹም እዚ ኣብ ዝሓለፈ ኣብ ናይ ኣልጀዚራ ተሳቲፉ ናይ ኤርትራ ናፅነት ኢትዮጵያውያን ኣይተሓተትናን ጠቕላላ ሃገር ዘይፈቱ ሸፋቱ እዮም ኤርትራ ናፃ ንክትከውን ዝገበርዋ እናበለ ዝዛረብ ዝነበረ ትማሊ ኣብ ግዜ ኩናት ናይ ትግራይ ከም ኤርትራ መንግስቲ የለን ኣብ ኤርትራ ዘሎ መንግስቲ ፍሉይ ዝኾነ መንግስቲ እዩ ብብልሓቱ ይኹን ብጥበቡ ከምኡ የለን እናበለ ዝዛረብ ዝነበረ እዩ ስለዚ እዚኦም ሰባት እዚኣቶም ሲራክ ባህሊ ብደጊም እዩ ክእመኑ ዝግብኦም ሰባት ኣይኮነን እናበለ ይዛረብ ሓቂ ድማ ፕሮፌሰር ጊዴዎን ድማ ተቐቢሉ ካብኡ ብዛዕባ ናይ ኢትዮጵያውያን ፖለቲከኛታት ብፍላይ ምስ 4 ኪሎ ኮኔክሽን ዘለዎም ብሓፈሻ ግን ብዛዕባ ኢትዮጵያውያን ክንዛረብ ከለና ፋዱስ ተዛረብዎ መርገፂ ናቶም ኣብ ፋዱስ ፍርቂ መዓልቲ ዝነበሮም መርገፂ ኩሉ ነገር ብዛዕባኻ መትከላት ናቶም ሰዓት 6 ናይ ምሸት ካሊእ እዩ ብግምጣል እዩ ፀናሕካ ኢሉ ስለዚ እዚ ድማ ድሕሪ ናይ ነዊሕ ዓመታት ተመክሮ ዝብፃሕ ዘሎ መደምደምታ ብፕሮፌሰር ጊዴዎን እዩ እዚ እንታይ ማለት እዩ ምስ ኢትዮጵያውያን ልብኻ ውዲቕካ ንነዊሕ ዓመታት ሓሲብካ ክትከይድ ከቢድ እዩ ስለምንታይ እቲ ኤሊት ኣብኡ ዘሎ ብፍላይ ኣብቲ 4 ኪሎ ክበፅሕ ከሎ ትማሊ ኣማኒኻ ዝነበረ ምሳኻ ዝሰርሕ ዝነበረ ምሳኻ ተሓባበር ዝነበረ ናይ 4 ኪሎ ካባ ምስ ለበሰ ኮምፕሊት ኣንፃርካ ናብ ገበል እዩ ዝቕየር ልክዕ እታ ቆርበት ቀሊጡ ከምዚ ናይ ነፋሒቶ ካልእ መርገፂ ዝሕዝ ስለዚ ኤርትራ ካብዞም ሰባት እዚኣቶም ተስፋ ክትቆርፅ ከም ዘለዋ ወይ እውን ክትጥንቀቕ ኣለዋ እቲ ዝሕዝን ክፋሉ ድማ ህዝቢ ነቲ ትማሊ ዝብልዎ ዝነበሩን ዝሓስብዎ ዝነበሩን ዝዝክሮ ይመስሎም ኢሎም ጠቕላላ ብግምጣል እዮም ዝዛረቡ ኮምፓስ ናቶም ድማ ከምዛ ቴርሞሜትር እያ ቀትሪ ዝነበረቶን ምሸት ዝነበረቶ ቴምፕሬቸር ናታ ትዕቅኖ ነንበይኑ ከም ዝኾነ ከምኡ ድማ እቲ ኩነታት ናቶም ስለዚ እቲ መትከል ናይዚኦም መትከል ኢልካ ክትዛረብ ኣዝዩ ከቢድ ምዃኑ ብሰፊሕ ዝኾነ ብብቁር ዝኾነ ናይ ብሓቂ ብትዕዝብቲ ብዝመልኦ መንገዲ ክገልፆ ኢና ርኢና ዘለና ኣይሆፕ እዚ ነገራት እዚ ናብቲ ንእሽተይ ወለዶ ሓሊፉ ብዛዕባ ፖለቲካን ፖሊስን ክንሓስብ ከለና ክንጥንቀቕ ከም ዘለና ምስ ኢትዮጵያ እዞም ናይ 4 ኪሎ ኤሊት ንነዊሕ ጠሚትካ መትከላዊ ከምዚ ናይ ሻዕብያ ወይ መንግስቲ ኤርትራ ዝኣምኖ ንነዊሕ ዝኣንፈተ ብመትከል ዝረአ ኣብ ቀረባ ደይኮነን ድሕሪ ነዊሕ ዓመታት እንታይ ውፅኢት ከምፃልካ ከናበልካ ኳልኩሌሽን ተገይሩ ዝግበር ኣብዚኣቶም የለን ቦታ የብሉን ኣይለመድዎን ኣይመትከሎምን ኣያካይዶምን ስለዚ ኤርትራ ልዑል ጥንቃቐ ክትገብር ከም ዘለዋ ህዝቢ ኤርትራ ድማ ክጥንቀቕ ኣለዎ እቲ ናቶም ኣገባብ እንታይ ይብላ ኣሎ ኩሉ ግዜ ካብ መዓልቲ ናብ መዓልቲ ዝቕየር ሓሶት ፍብረኻ ከም ድማ ዘየለ ነገር ከም ዘሎ ጌርካ ንዑ ኣራሲንካ በድቢትካ ልክዕ ከም ሓደ ዓብይ ታሪካዊ ጭብጢ ከም ዘለካ ምሲልካ ተዘራሪብካ ደን
ንሳ ምስተወደድ ድማ ንሶማል ትበልፀነካ ንዓ ነታ ፋይል ዕፅዋ ኣቢልካ ንፅባሒቱ ኢሚድየትሊ ኣንጻር ኤርትራ ትሕዝ ናይ ኤርትራ ይኣኽለኩም ምስ ተባሃሉ ድማ ናብ ሱዳን እዮም ክቕይሩ ናብ ካልእ ልክዕ ከምዚያ በቃ እታ ሬድዮ ስቴሽን ምስ ከየርካ ናይ ካልእ ዓይነት ደርፊ ወይ ቋንቋ ትበካ ከምኡ ዓይነት ኣካይዳ ዘለዎም እዮም ብምባል ገሊፆም ኣሎ ኣይሆፕ እቲ መንእሰይና ድማ ተረድዩ ነዚ ኩነታት ከስተፍለሉ ካልኦት ድማ ተስፋ ስለ ዝቆረፁ መስለን ናይቲ ባሕሪ ኩሉ ገዲፎም በዚ መንገዲ ፈቲኖም ኣሎ ማለት እዩ ኢሳያስ አፈወርቂ በእናትህ ሞት ወደብ ስጠን ይዙ ምንድን ነው ወደ አፎም በእናትህ ወደብ ስጠን ውጣ እንጂ አንተ እየለመንኩት እኮ ነው ኧረ ወደ አፎም ኧረ ውጣ ሰው እየለመንኩት ቪዲዮ አታበላሽ ኧረ እንዲያ ይዙ ነብሳችን ወይ ቀለበቱን መልስ ከሴትዮዋ ብሓፈሻ እንታይ እዮም ዝብሉ ዘለዉ ልመና ትኻሊ ኩሉ ብሓይልን ብዕንደራን ዝነበረ ኩነታት ወዲቑ በጃኻ ይሱ ወደብ ሃበና እዮም ዝብሉ ዘለዉ ኣይሓፍሩን እዮም እንታይ ከም ትልምን ከማን ኣይፈልጡን እዮም ሕፍረት የብሎም ስክፍታ የብሎምን ኩሉ እቲ ነገራት ናይዚኣቶም መትሓዚ ዝበሃል የብሉን ስለዚ ኣብዚ ካስምዑ ዝብልዎ ዘለዉ ይህ ነገር ሊሉ ይችላሉ ስለተባለ አይደለም በየትኛውም ህግ አግባብ ዓለም በሚያምቀውም ከተመጣ ቀይ ባህርም የኢትዮጵያ ነች አይደለም አሰብ አይደለም ምጽዋም ቀይ ባህርም ኤርትራም ጭምር የኢትዮጵያ እንደሆነች ነው ዓለም የሚያውቀው አሁን ግራ ቀኝ ሊረግጡ ይችላሉ ሰው በመሰለው ነው ለዚህ እኔ ከም ትሪዎም ዘለኹም ዓለም ሙሉ ዝፈልጦ ዓሰብ ጥራይ ደይኮነናትና ቀይ ባህርም ኮላይናትና እዩ ዓለም ድማ ነዚያ ትፈልጥ ይዝብል ዘሎ ስለዚ እዞም ሰባት እዚኣቶም ብፍላይቶም ጀነራላት ናቶም እንታዮም ቁሒሞም ዝመፁ ኣብቲ ካሜራ ነይርዳእንን እዩ ግን እዚ ከዓ ኣካል ናይቲ ስርሖም ተባሂልዎም ዘሎ ኣካል ናይቲ ስርሖምን ግድን ከም ዝኽብሉ ከም ዘለዎም እዮም ተነጊርዎም ዘሎ እዚኣ ከም ቅብል ትወሰድዋ እዚ እውን ካል እዩ ስምዑ ብዚ ድራማታት ኩሉ ስምዕዎ ፅባሕ ንጎ እዚ ነገር እዚ ክቕየር ክንርኢ ንኽእል ኢና ስለዚ ልዑል ጥንቃቐ ዘድሊ እዩ ስምዕዎም ኣብዚ እዚኦም ቶም ናይ ሓይሊ ባሕሪ ናቶም ዝነበሩ እዮም ቀደም መዛግብቲ ናይ ቀደም ምፍታሽን ብዛዕባው ምግዓርን ንቡር ኮይኑ ዘሎ እንዲህ አጋርተዋል። ወታደር ጠንካራ ኢሞሽናል አይሆንም። አንዳንዴ ምናልባት ሲቪል ኮንኩ በኋላ ነው መሰለኝ ትንሽ ወደ ባባ ይላል። በዚህ ባለፈ ታሪክ ውስጥ ላይ ህያው ምስክርነት ለመስጠት ነው። ቁልፍ ንግግር ማድረግ ብቻ ሳይሆን ከዛም በላይ ህያው ምስክርነት ልሰጣችሁ ነው። ጓደኞቼን ቀብሬ አሳበልቷቸው እንታይ ዝብለም ዘሎ ኣብ ኤርትራ ዘጋጠመ ታሪክ እዩ ዝነግር ዘሎ ዕሩኽተይን መጋድልተይን ቀቢረ ዓሳ በሊዕዎም ይብል ኣሎ ዋይ ዛት ስለምንታይ ከም ኣጋጢሙ you need to read history ታሪኹም ክዝክሩ ክትክእሉ ኣለኩም ባዕሎም ኣይኮኑና ዓሳ ሓልዮምሉ ኸይዶም ኣብዘይ መሬትካ ኣብዘይ ባሕርኻ ጠጠው ምባል እንታይ ከም ዘስዕበልካ መፍላጥ የድሊ and by the way እዚኣ ምናልባት ኣብ ኤርትራውያን እቲ ዝዓበየ ተራ ዝኾነና ዘሎ ወይ እውን ውፅኢት ዝኾነና ዘሎ ነገር ተሎ ድማ እቲ ዝገብርዎ ዘለዉ ክሳዕ ክንደይ ኣገዳሲ ምዃኑ ሓደ ፕሮፌሰር ሓመድ ኼር ዝበሃል ተቃዋማዩ ብርቱዕ ተቃዋማዩ ግን እቲ ኢትዮጵያ እትገብሮ ዘላ ኣካይዳ ክንዲ ምንታይ ፀገም ይፈጥረሎም ከም ዘሎ በዚኻ ትፈልጥ እንታይ ስከይል ፅሒፍሎ ጀነራላት ናይ ኢትዮጵያ ንግሆም ምሸትን ወወፂኹም ኩናት ናብ ኤርትራ ገፅኩም ክትገብርዎ ዘለኹም ፈኸራ ቁስሊ ናይ ኤርትራውያን ኢኹም ትሕድሱ ዘለኹም ኤርትራውያን ረሲዖሞ ወይ ክርስዕዎ ቀሪቦም ዝነበሩ ብፍላይ ንኣሽቱ ወለዶ ረሲዖሞ ዝነበሩ ቃንዛ ናቶም እዮም ተዘክርዎም ዘለኹም ሎሚ ኣብዚ ሕጂ ዘለናዮ ከባቢ ኣብዚ ዕለታት ናይ ወርሒ 11 ማለት እዩ ኣብ ቅድሚ 55 ዓመት ማለት እዩ ኣብ 1970 ዘጋጠመ ታሪክ እዩ ዝነግር ዘሎ ኣብ ወርሒ 11 ዕለት 22ን ከምኡ ድማ ኣብ ዲሰምበር ኖቨምበር ዕለት 30 ከምኡውን ዲሰምበር ዕለት 1 ስለዚ ኣብዘን ዝሓለፋ ዕለት 30 ወርሒ 11 ትማሊ ነይሩ ነዛ ቪድዮ ክገብራ ከለኹ ዕለት 1 ድማ ሎሚ እዩ ኣብዚ ዕለት እዚ ኣብ 1970 እንታይ ኣጋጢሙ እንድሕር ኢልኩም ሓደ ዓብይ ኢትዮጵያ ክልተ ዓይነት ሰለስተ ወታደራውያን ኣዘዝቲ ነይሮም ኣብቲ ግዜ እቲ ተርዲኹም ኣለኹም እሳቶም ድማ ሓደ ኣብ ኤርትራ ዝተመደበ ነይሩ ስለዚ ኣብ ኢትዮጵያን ኣርሚ ሰለስተ ክፍለ ጦራት ነይርዎ ወይ እውን ዲቪዥንስ ነይርዎ the first one ኣብ ኣዲስ ኣበባ ነይሩ ካልኣይ
ኣብ ኤርትራ ኮፍ ዝበለ ነይሩ ሳልሳይ ድማ ኣብ ሓረር ነይሩ ይብሎ ኣሎ ስለዚ ካብዚኣቶም ቅድሚ 55 ዓመት ማለት እዩ እቲ ናይ ኢትዮጵያ ዝለዓለ ሓላፊ ዝነበረ ፊልድ ማርሻል that Ethiopia's highest ranking field marshal Brigadier General ተሸሜ እርገቱ ዝበሃል ናይ ካልኣይ ዲቪዥን ሓላፊ ኣብ ኤርትራ ኮፍ ኢሉ ነይሩ ኣብ 22 ወርሒ 11 22 ወርሒ 11 1970 ድማ ካብ ከረን ኣስመራ ካብ ኣስመራ ንከረን ክኸይድ ከሎ ኣብቲ መንገዲ ማለት እዩ ኣብ ከባቢ ባልዋ ሃብረንቃቃ ኣብ ዝበሃል ቦታ ከም ዝተቐትለ ጀነራል በዝያ ማን ትሪእዎ ዘለኹም ኢኹም ንሱ ምስ ተቐትለ ስርሒት ናይ ጀብሃ እዩ ተቐቲሉ እዩ ዝብል ዘሎ ንሱ ምስ ተቐትለ ሕነ ናቱ ድማ እዚ ዘበን ሃይለ ስላሴ ኢና ንዛረብ ዘለና ኣብቲ ከባቢ ዓድታት ከቢድ ዝኾነ ስጉምቲ ከም ዝወሰዱን ኣብ 30 ወርሒ 11 1970 ድማ ኣብ ብስግዲራ ዝበሃል ናይ መበቆል ዓደይ ማለት እዩ ኣብ ብስግዲራ ዝበሃል ልዕሊ 1000 ሰባት ኣብ መስጊድ ኣኪቦም ከም ዝቐተልዎም ኣብ ዕለት ሓደ ድማ ቀፂሎም ካብኡ ዕለት ሓደ ወርሒ 12 1970 ድማ ኣብ ዖና ድማ ብተመልከተለይ ንብዙሕ ሲቪል ከም ዝቐተሉን ከም ዓዲ ከም ዘባረሱን ዓድታት ብዙሓት ዓድታት ናይ ብሌን እውን ከም ዘቃፀሉ ዝዝከር ኮይኑ እዚ ገና ዝቁስል እዚ ኮፍ ኢሉ ዘሎ ኤርትራውያን ኩሉ ግዜ ዝዝክርዎ እዩ ንስኻትኩም ዘይጋጠመ ነገራት ንኤርትራውያን ንጎምሸትን ክትከስዎም ትውዕሉ ኣለኹም ኤርትራውያን ግን ካልእ ታሪክ እዩ ዘለዎም ስለዚ እቲ ትገብርዎ ዘለኹም ዕንደራ ኤርትራውያን ዘይረስዕዎ ቃንዛ ኣለዎ እዚ ካብ ባሕሪ ብጭልፋ ጥራይ ኪድ ናብ ሽዕብ ኪድ ናብ በዓል ኣብ ኣስመራ ዘጋጠመ ኣብ በዓል ወኪ ዘጋጠመ ኣብ ኣቁርደት ዘጋጠመ ፀላም ሰንበት ዝበሃል ኣብ ብዙሕ ቦታታት ናይ ኤርትራ ኩሉ ክንጠቕሶ ንኽእል ኢና ኣብ ብዙሕ ቦታታት ናይ ኤርትራ ዘስካሕካሕ ግፍዒ ይፍፀም ነይሩ ኤርትራ ግን ነዚ ጉዳይ እዝን ኢትዮጵያ ይከሰሰታን ኣሚን ፍራስትሬት ዝገብረና ነዚ ክዝክር ከለኹ ክንዲ ዝገፍዒ ወሪዱካ ነዞም ኢትዮጵያውያን ጠልጠል ከተብሎም ዘይምኻልካ ስለዚ ኣብ ዓድኻ መፂኦም ትማል እንታይ ገብሩካ ነይሮም ሎሚ ድማ ተገምጢሎም ሓለይትኻ ኮይኖም ክቐርቡ ክፍትኑ ከለዉ ናይ ብሓቂ ዘተሓሳስብ እንዲ ግን ነገ we have to be careful በቲ ንሶም ዝብልዎ ዘለዉ ነዚ ከምዚ ገይሩ ፕሮፌሰር መሓመድ ኸይር ዑመር ዝፀሓፈ ነይራ ናይ ብሓቂ ኣገዳሲት እያ ንብዙሕ ሰብ ከመይ ገይሮም ኣብ ጎኒ ሃገራውነቱን ኤርትራ ከም ሉላዊት ሃገር ክንሓስብ እሞ ፖለቲካዊ ኣፈላላይ ናትና ሃገር ምስ ሃለወ ጥራይ ምዃኑ እዩ ዝርድኦ ዘሎ ሰብ ግድብ አይቀሬነት እንደተረጋገጠ ሁሉ የአሰብም ጉዳይ ይረጋገጣል በዚህም ሆነ በዚያ አይቀሬ ነው ግን ከመደፈረሱ በፊት በሰላም እናርግ ነው ከዚያ አኳያ ፕሬዝዳንት ኢሳያስ ልጆቻቸውም ካቢኔያቸውም ጊዜ ቢያስቡበት ደስ ይለናል ፍቅር መከባበር መሰጠቶ መቀበል ወይ በጋራ ማልማት አዋጭ እሱ ብቻ ነው እና ቆርጠናል ጠቅላይ ከም ትሪእዎ ዘለኹም ናይ ግድን እዩ ባሕሪ ክወሃበና ዘሎ ኢና ንበሃል ዘለና ስለዚ እዚኦም ሰባት እዚኣቶም ከም ትሪእዎ ዘለኹም ዲጋ ወዲና ኢና ሽዑ ናብ ቀይ ባሕሪ ንኸዶ ናይ ግድን እዩ ባሕሪ ድማ ክነምልስ ኢና ስለዚ ፕሬዝደንት ኢሳያስ ሓሲቡ መርሚሩ ካብቲ ክመፆ ዝኽእል ንኽድሕን ዝከኣሎ ገይሩ ክበና ክኽእል ኣለዎ እቲ ባሕሪ እዩ ዝበሃል ዘሎ ስለዚ ከማ ክብሉ ፀኒሖም ድማ ግምጥል ኢሎም ኣነ እውን ኣብ ኤክስ ፖስት ገይረ ነይረ ምክንያቱ ሻሮን የማነ ትበሃል ሓንቲ ንፍዕቲ ኣክቲቪስት እንድያ ደላ ሚድያ ናይ ኤርትራ ኣብ ኤክስ ኬትኩም ፈለው ገበርዋ ፕሊዝ እንታይ እያ ትብል ብዙሕ ግዜ ኢትዮጵያውያን ሻዕብያ ክብሉ ከለዉ ዝፀርፉና ዘለዉ ይድመስሎም ሻዕብያ ክንበሃል ግን ንፀልእ ሰባት ኣይኮናን ሻዕብያ ንፈትዎ ሽም እዩ ሻዓብ ህዝቢ ማለት ስለዝኾነ ስለዘይርድኦም እዩ ስለዚ ሻዕብያ መባል ፀርፊ ይኮነን ኣነ እውን ነቲ ናታ ሼር ገይረ ከም ዝበልክዎ ሻዕብያ ዘሐብነና ሽም እዩ ኢትዮጵያውያን ናይ 4 ኪሎ ኢሊት ድማ ብፍላይ ንኤርትራ ዝፈልጥዋ ንኤርትራ ዝፈትውናይ ከም ዝፈትውና እዮም ኣክት ክገብሩ ዝፍትኑ ግን ግምጥል ኢሎም ድማ ተፈላለየ ዓይነት ፅርፊ ዓስከር ዝነበርካዶ ከምዚ ዝነበርካዶ ሻዕብያ ዶ ገለ ዶ እናበሉ ከቆናፅቡ ትሪኦም እቲ ዘገርም ግን መብዛሕትኡ ኤርትራዊ ሻዕብያ ከም ፀርፋ ይርዮን እዩ ካልእ ድማ ናይ ሻዕብያ ሓንሳብ ዓርክኻ ሓንሳብ ፀላኢኻ ኮይኑ ኣክት ዝገብር ታክቲክ ዝበዝሐ ኤርትራዊ ዝፈልጦ እዩ እቲ ናይ ሃይለ ስላሴ ጥቕሲ ድማ ኣብ ርእስና እዩ ዘሎ ኤርትራ መሬታን ፀጋታታን እምበር ህዝባ የድልየናን እዩ ዝብል እዚኣ ዘረባ እዚኣ ከም ዝበላ ኣቶ ኣለምሰገድ ተስፋይ ኣብ መፅሓፍ ኣስፊርዋ ኣሎ ኢትዮጵያውያን ቻሌንጅ ምስ ገበሩ ኣብ ዲቤት ድማ እዚኣ ከም ዝተባሃለት ኣብቲ መዓልቲ ዝወዓሉን ዘረጋግፁ ኤርትራውያን ከም ዘለዉ ነጊሮም ንዓይ እውን ብዙሓት ኣየጋጠመን እዚ ኢሎም ዝፀሓፉለይ ኣለዎ ቤክስ እቲ ሓቀኛ ዕርክነትን ሰላምን ክመፅእ ተኮይኑ ግን መጀመርያ ልውላውነትና እናነፀካ ሃገራዊ መንነትና እናነፀካ ናፅነትናን ግዛእታዊ ሓድነትናን እናሓስካ ወይ እውን ክወረኩም እየ እናበልካ ኣይኮነን ስለዚ ምትእማን ክፍጠር ክኽእል ኣለዎ ብሓደ ክሰርሕ ተኮይንካ ስለዚ ሰላም ትደሊ ተኮይንካ ፍቅሪ ትደሊ ተኮይንካ ሓበራዊ ሽርክነትን ሓበራዊ ስራሕን ትደሊ ተኮይንካ መጀመርያ ልውላውነትና ኣኽብር ነቲ መትከላት ናይ
UN ናይ ኣፍሪካዊ ሕብረትን ነቲ ውሳነ ናይ ኮሚሽን ዶብ ኣብ ብዕላል ጀርስ ዝገበሮ ንዑ ተቐቢልካ ኣተግብር ድሕሪኡ ነዚ እንተተግቢርካ ዶብና ንፁር ተኮይኑ ኩሉ ኩነታትና ንፁር ተኮይኑ ብሓደ ክሰርሕ ከቢድ ኣይኮነን ብዘይሱ ግን ሸፈጥ ሰርቀ ጥራይ ይከውን አሁን ምንድን ነው እየሆነ ያለው ኢትዮጵያስ ምን ደረጃ ላይ ነው የምትገኘው? አመሰግናለሁ። ይሄ ከባድ እንትን ነው፣ ብዙ መፈተሽን የሚጠይቅ ነው። የሀገሪቱን ጉዳይ እለት በእለት መካተል ያስፈልጋል። አሁን ያለው የሀገራችን ጉዳይ በጣም መስቀለኛ እንትን ውስጥ ነው ኢትዮጵያ ያለችው። ስጋት ውስጥ ናት፣ ጫፍ ላይ ናት ያለችው እና በጣም ብርቱ ችግሮችና ውዝግቦችን እናያለን። በተለይ ይሄ ሀገራዊ አለመረጋጋቱ አማራ ክልል ያለው ከፍተኛ ኦልሞስት ግጭት ነው። ታጣቂዎች ናቸው፣ ሽፍታ ናቸው፣ ሸለቆ ለሸለቆ ነው የሚሄዱት ይላሉ ጠቅላይ ሚኒስትሩም። እንደዛ ነው ወይ ሪሊ? በትልልቅ በከባድ መሳሪያ በድሮን ጭምር እየታገዘ የሚደረግን ጦርነት አድበስብሰን እያለፍን ተራ ሽፍቶች ናቸው የሚለው ቋንቋ አማራ ክልል ላይ ብልጽግና መሰረቱን ተክሎ እንዲቆም አላስቻለውም። አማራ ክልል ላይ ያለው መንግስት የተወዛገበ መንግስት ነው የምናገኘውና ከም ንሪኦ ዘለና እቲ ክውንነት ካብ ግዜ ናብ ግዜ እናተጋህደ ይድመፅእ ዘሎ ኣብ ኢትዮጵያ ሎሚ ኣብ ከመይ ኩነታት ኣላ ንዝብል ኢትዮጵያ ኣብ ከቢድ ደረጃ ዘላያ እቲ መንግስቲ ድማ ክንዲ ምንታይ ነቶም ተቃወምቲ ናቱ ከነኣእስ ከቆናፅብ ይፍትን ኣሎ ኢትዮጵያ ግን ኣብ ኣዝያ ከቢድ ዘላያ እቲ ፌደራል መንግስቲ ድማ ክቋፀሮ ዝኽእል ኣካል ናይቲ ሃገር እውን ድሩት እዩ ክንዲ ምንታይ ነቶም ፋኖ ትንዕቆም ኣለኻ ነቶም ኦኤልኤ ዝበሃሉ ዘለዉ ነቶም ሸኔ ትንዕቆም ኣለኻ ክንዲ ምንታይ ነቲ ካልእ ንህወሓት ከተዳኽም ትፍትን ኣለኻ ኢትዮጵያ ኣብ ከቢድ መድረኽ ወሪዳ ከም ዘላ እዩ ዝንገር ዘሎ እዚ ከዓ መጠን ነቲ ክውንነት ተቐቢልካ ብክውንነት ክትነብር ተጀሚርካ ነገራት ክዕረታ ክእሉ ኣለዎ ብግምጣሉ ነቲ ክውንነት ረጊፅካ ሓንቲ ነገር ከምዘየለ ኣክት እናገበርካ ሃገር ኩሉ ሰላም እዩ ዘሎ ተኣምራታዊ ምዕባለ ኢና ንገብር ዘለና ንላዕሊ ገፅና ንኸይድ ኣለና እናበልካ ክትከይድ ተጀሚርካ ድማ እታ ሃገር ዘላቶ መድረኽ መመሊሱ እናበኣሰ ክኸይድ እዩ አብይ አሕመድ ኣብ ቴሌቪዥን መፅኡ ለንቀነ እንታይ ኢሉ ስምዕዎ ዳና ድጋጥር ሆኖብን ሲሉ አብይ አህመድ ተናግሯል። የኢትዮጵያ ህዝብን እየተፈራረቀ የሚጮህ ሲሉ ወርፈውታል። 10,000 ሳውዲ አረቢያ ህዝብ ሪዞርትን ጎብኝቷል በሚል የጠቀሱት ቁጥር ደግሞ መነጋገሪያ ሆኗል። የብልጽግናው ፕሬዝዳንት አብይ አህመድ ህዝብን ለማወረፍ አመራሮቻቸውን ለማንቋሸሽ በየዓመቱ የሚጠሩት የብልጽግና ሹማምንት ስልጠና በየጊዜው ሰሜም ትኩረትም እየተነፈገው የመጣም ራሳቸው ተላላኪ አመራሮቻቸውም አሰልች እያሉ የሚገልጹ ብሓፈሻ ከም ንሪኦ ዘለና ብዙሓት ኢትዮጵያውያን ነቲ ኣካይዳ ናይዚ ብልፅግና ዝኸዶ ዘሎ ብብዙሕ መንገዲ እዮም ዝገልፅዎ ዘለዉ ሓደ ኢትዮጵያውያን ነዚ ኣብይ ኣሕመድ ዝብሎ ዘሎ ሃገር ትምዕብል ከም ዘላን ንብሙሉእ እቲ ካድረናቱን ክኢላን ዓዲሙ ብሓይሊ ነዚ ትምህርቲ ናተይ ስምዑ እናበለ ንጉህም ምሸትን ኣብ 2 ወርሒ ኣብ 3 ወርሒ ሌክቸር እዩ ዝህቦም ኣይ ቲንክ ኣብ ዩኒቨርሲቲ ኮይኑ ክምህር ባህጊ ነይርዎ መስለኒ እዚ ኻ እንታይ እዩ ኣብ ቅድሚት መፂኻ ብኮምፒውተር ጌርካ ስላይድስ ተጠቂምካ ንክትምህር ደስታ ከም ዘለዎ ትሪኢኻ እቲ ህዝቢ ግን መሳይ መኮነን ፅሒፎ ከም ዝነበረ ሰብ ሰልቺዎ ክሪኦ ይደልን እዩ ፎር ኤግዛምፕል 1.4 ሚልዮን ሰብስክራይበርስ ኣብ ዘለዎ ቻነል እሞ ናይ ፕራይም ሚኒስተር ናይ ሓደ ሃገር እሞ ከዓ 130 ሚልዮን ህዝቢ ዘለዋ ድብልዋ ደሎ ሃገር ድመርሕ ዘሎ ክንደይ ሰብሪእዎ ነቲ ቪድዮ ናትረአዩ እዚ ናይ ብሓቂ ዘገርም እዩ 18 ሰዓት ኣብ ዝገበረሉ ዝረአዮ ኢሎም ኣብ ዝገይሮሞ ዘሎ 8,600 ኣነ ዝገብሮ መዓልታዊ ቪድዮ ልዕሊ ይዝረ ኣነ ዝገብሮ ቪድዮ ልዕሊ ይዝረ ለዚ ራይዎ ከም ትሪእዎ ዘለኹም ኣብ ካልእ ቻነል ድማ 2 ሚልዮን ፎሎወርስ ኣብ ዘለዎ ወሪዱ ኣገይን 8,000 ጥራይ ሰብሪኦሞ እንታይ ዘርእየካ እዚ መሰልቸው ምዃኑን ሰብ ክሪኦ ናይ ብሓቂ ናይ ኣቢ ኩነታት ክከታተል ዝደሊ ኢትዮጵያዊ ከምዘየለ ካልኣይ ክፋል ኢሉ ይወርድ ቀዳማይ ክፋል ቆሪፆም በብንእሽተይ ስላይድ ሾው ገይሮም ገለመለ ገይሮም እታ እንኮ ትረኣየሉ መዓስ የፈሊጥም ዶ ኣጀንዳ ናይ ባሕር ክብል ከሎ ቀስቃሲ ዘረባታ ስለ ዝግበር ይረኣየሉ ይካው ናቡ እንተዘየለ ናይ ምዕባለ ውሽጣዊ ሰላም ዶ ርግኣት ዶ ብሓደ ኮይና ክንሰርሕ ዶ መኪና 4 መኪና ጎማ ኣለዋ እቲ ጎማታት ማዕረ ክኸውን ኣለዎ ናብ ሓደ መንገዲ ክኸይድ ኣለዎ ከምዚ እንድሕሪ ከይድና ዶ እቲ ሓደ ክትርፍ የብሉን ኩሉ እቲ ክገብሮ ዝፍትን ሌክቸርስ ሰማዕ ዘይብሉ እዩ people are not buying it ሰባት ክሰምዕዎ ወይ እውን ማለት ኣብይ ኣሕመድ ብዙሕ ክዛረብ ይኽእል ግን እቲ ሰብ ነቲ ኣብ ሂወቱ ዝነብሮ ዘሎ ንስኻ የለኻ ኣብዚያ ቪድዮ ኢትዮ ፎረም እዮም ቤላ ገይሮም ዝሃርምዎ ኩሉ እቲ ዝብሎሲ ነቲ ህዝቢ
نتزريون زنبرون زلسي أي تريوني خازلها أمام كوني زبلهم زلو ما عالتا ودما يتصرف نتتقوامي يتصرف اتهزب دما بفلسو نتكون نت كنبب زي كالي نبحك مستو عالز قدلو هزب مخانون يوزنا قرزلو ولا كادرتات خميام زبلو ما راحتش بناني يروح هزب دا ايدي تعدلنا بركب لي جميرهم قال كادرتات ناتنا عبنا محقواس مالتي لذي أبي أحمد أمودات أمان مسابي ومرأي مسابي وهزب إثيوبيا تصفى له هزبونا يكونن زبل مدام دم تاتات بتصيحكم زي زين بيترا مچو بيترا تبداي مهون بيترا كساش مهون ከዚህ በፊት የሀገሪቱን ህዝብ ማየት የተሳነው ብልጽግናቸውን ያልተረዳ ወዘተ እያሉ ሲያዋርዱ ነው የሚታወቁት። ለዚህ ስድባቸው ድጋፍ የሚሰጧቸው ቤተ መንግስቱ አልቃሽ ወዘተ ሲኖር የኢትዮጵያ ህዝብ ማሰብ አለበት። የኢትዮጵያ ህዝብ እኮ ይገርማል አለ ፖሊስ ሌባን እየሮጠ ከኋላ ከተስሎት ደረሰብህ ወደ ቀኝ ወደ ግራ እያለ ሌባ ያስመልጣል አለ። ማመስገን የሚባል የለም ማልቀስ ብቻ። አልቃሽ ህዝብ ደግሞ አይሻገርም። كم تري وزلهم أبي تزبي نعاي زقبان كبري نحنا نقبرو زلنا بلتقنا كردوي كعلن كمدما كم بحلي مسجانا يبلون تزبي كل جزء منينن مررن زفت تزبي سلزغوني ترجم يبلون أمارار كم زبنا تروحين دم على وتأهم سني زبل زلوا بخاله زراربا أنا زقبرو زلوا نسوز بلو زلوا ناي 10% ده يكون ناي تاجر نساتهم quality life ناتهم كم زي محيش كجبر زغل سيستمس ويكا قطباوي بلان حزي خيدالو بس حزب دما ايكونن حدش نجر نخركب نتقدم زلمدو انفليشن مالت هيدي زغبركا من هر واغاتاتكو نتقدم تفلط هيوت كم زي ترخبو يزغبركا اسبيزاتات كابتن قدم واغا بعصفي بثلاث عصف اندحر وسيخو اتقدم تنبرو زنبركا هيوت كتربو يتخلنيغا سلازي نسخان تتغبر الله خاص قدسه يكون سب ابغزو زبل عند ستيون كمدما غزا خرايو ناي مدحانيتو ناي تمرتون ديشغر انتلو خينو ابصر جانت عينت هليكوبتر غيركا ويا لاند كروزر غيركا تخيد الله وي ون كالو صعد مصيوم نتعد بخميري والو زغدسه يلنسب انا نفسي كميله ينبري زغدسه سلازي نتي تراسب زغدس ነገር ስለዚህ ይገብር ዘሎ ተኮነታት አብይ አህመድ ህዝበይ ዘይር ዳአኒ ናይ በሐቅ ተስፋ ዘይብሉ ህዝቢ እናበለ አመረረ ይዘጥፎ ዘሎ የምዝብሉ ዘሎ ሞዳቱ ድማ ጽቡቅ ካውን ከም ዘይክል ይዝንገር ዘሎ أنتِ أبزي كلا كابتن بوليتيكينيات ناتو زبالات كسمعوا باقرنا هنودينا. የተቃዋሚ ፓርቲ አመራር አባላት የግል ጠባቂዎች አሏችሁ? አሁን ለኝ ዶክተር ብርሃኑስ አለው። የመሰናበቻ አንድ ጥያቄ ላቅርብ። አንተ ሕቶክ ሓተዩ እቲ ኻልድ ሓነክ ደፎ እዛ ሕቶ ስምዕዋ። አንድ ምላሽ ብቻ ነው የምፈልገው። እውነት ሐሰት? በኢህአዴግ ስርዓት የአንድ ድርጅት የበላይነት ነበር። አሁን ደግሞ በብልጽግና ዘመን የአንድ ግለሰብ የበላይነት አለ። እውነት ሐሰት? እንታይ ለዓቲ ትወሎ ኣብ ግዜ ህወደግ ህወሓት ኣብ ዝነበረሉ ግዜ ማለት እዩ ሓደ ፓርቲ ፀብለልትነት ነይርዎ። ኢህአዴግ ዝበሃል ፓርቲ ፀብለልትነት ነይርዎ። ኣብ ግዜ ብልጽግና ግን ይብለሎ ብልጽግና ይኮነን ፀብለልትነት ዘለዎ ሓደ ሰብ እዩ ሓያል ዘሎ ኢሎም። ኣብ ግዜ ህወደግ ሓደ ፓርቲ ሓያል ነይሩ። ኣብ ግዜ ብልጽግና ግን ሓደ ሰብ እዩ ሓያል። ሓቂ ወይ ሓሶት በሊልዎ እጂ እቲ ፖለቲከኛ ክሳዕ እዚኣ ከባድ ሕቶ ይኮነትን ግን ንኽመልሳ ክሳዕ ክንደይ ከቢዳ ትረዩ እውነት يس حكي له حليفلو بزعبا دحاي هيوتو دما تشيك بوريكم مغنياتو تايل وازلو زربا قلال زربا سلازي كونت كابزن قصل حنت زربا لنكني بتدغاغامي كت زرب جميرالا نسا دما اذا تيماناي جينوسايد تبل قال كم بحدش تغنطيلا متيالا قدمي اغن زياس كسمعوا ታችን ላይ ፕሪቶሪያ ሲፈረም ሶስት ኃይሎች ትልቅ ተቃውሞ አሰምተዋል። አንደኛው ሻዕቢያ ነው። ተخلفنا ብሎ መግለጫ ወጥቷል። ተخلفنا ማለት ተስተጓጓለ። እቅዱ የነበረው የትግራይ ህዝብ ሙሉ በሙሉ ለማጽዳት ስለነበረ የፕሪቶሪያ ስምምነት ተስተጓጓለ አለ። ይሄ ደግሞ አሜሪካን እስከ መክሰስ የአሜሪካ አሻንጉሊቶች ብሎ የፕሪቶሪያ ፈራሚዎችን አሻንጉሊቶች ብሎ እስከ መስደብ ራሱ ኢሳያስ አፈወርቂ ማለት ደርሰዋል። ስለዚህ አንደኛው ሻዕቢያ ነው፣ ሁለተኛው ህወሓት ነው። የህወሓት የመጀመሪያው መግለጫ ካየሽ ፕሪቶሪያን ተቃውሟል።
ምናልባት አይተሽው ይሆናል ቻችን ነው ማለት ጀመሩ ከዛ በኋላ ደግሞ ማንም ሓንቲ ነገር ክረዳኩም ነዚያ ሓደ ሲሃም አንክል ዝብል ሲሃምስ አንክል ዝብል ጽቡቅ ገይረ ጽሒፉ እዛ ዘረባ እዚያ ድማ ናይ ብሓቂ ናይ ጻድቃን ፍብረኻ ከም ዝነበረት እዩ ዝንገር መጀመርያ እታ ዘረባ ካበይ መጽያ እዩ ዝብል ዘሎ እዚ ሓደ ካብቶም ጭፍራ ናይ ጻድቃን እንድዩ እንታይ ዝብል ዘሎ for those who are actually interested in words and their meanings and we should on matter as grave as so እንታይ ዝብል ዘሎ ነዚ ዘረባ እዚ ካበይ የምጽዮሞ መጀመርያ እታ ቃል ፕሬዚደንት ኢሳያስ ዝተጠቀመላ ተቃዋሚ እዩ ሰብ እዚ ተቃዋማይ ናይ ኤርትራ እዩ ግን ነገራት ድማ እዞም ጸላእትና መን ምዃኑ ጸላዩ ተፈሊጡ ሰብ ኣብ ኤርትራ ዘሎ ፖለቲካ ክቅየር ምዃኑን እቲ ሃገር ክትህሉ ግድን ክፅዕር ኣለካ ስለዚ ሰብ ኩሉ ድማ ርእሱ ዘለዎ ሰብ ኩሉ ተረዲኡ ወለ ዕላማ ንሃገር ምጥፋእ ምዃኑን ሃገር ተጠፊእካ ድማ ብዛዕባ ዲሞክራሲ ትዛረበሉ ጉዳይ እውን ይብልካ ቀፂሉ እንታይ ዝብል ዘሎ እዚ ኣብቲ ኩናት ናይ ኤርትራ ኢትዮጵያ war mission in Tigray from a defeat of TPLF to peace agreement with TPLF was ተኸሊፉ ስለዚ እቲ ፕሬዚደንት ኢሳያስ ክዛረብ ከሎ to describe the change of Ethiopia war mission in Tigray from defeat of TPLF to peace agreement with TPLF was ተኸሊፉ ክብል ከሎ ነቲ ኩናት ህወሓት ክሰዓር ዝግብኦ ዝነበረ ነቲ ምስዓሩ ኮሊፉ ብሰላም ገይሩ ከም ዝተኮ እዩ ተዛሪቡ ነይሩ ተኸሊፉ ኢሉ ነቲ ኩነታት ኢንተራፕትድ ኮይኑ ኢሉ ጻድቃን ታገር ዋይሎም ኣብታ አርቲክል ዝጻሐፋ in March 2025 ማለት ኢትዮጵያን ጀነራል ጻድቃን changed ተኸሊፉ to ተኸሊፍና in an article he wrote predicting that Eritrea and Ethiopia have made their final war preparations ስለዚ ታ ተኸሊፍና ትብል ቃል ካብታ ተኸሊፍ ትብል ጻድቃን ቀይሩ ንህዝቢ ትግራይ ከጽንት ኢሉ መጽ ከም ዝነበረን እቲ ዕላማ ድማ ኣብ ጎኒ ኢትዮጵያ ኮይኑ ከምቲ ጀኖሳይድ ንኤርትራ ጥራይ ንኤርትራ ንኣምሓራ ንግበሮም እና ኤርትራውያን ኢትዮጵያ ምዃና ስለዘይ ተርፍ ምባል ኩሉ ዝዝገብሮ ዘሎ ምስ ኤርትራ ኩናት ንኽግበር ኣብ ዝተፈላለዩ አርቲክልስ ኣብ ደገ ባሕሪ ገለዶ እናበለ ንኩናት ዝጉዝጉዝ ዘሎ ንበዓል እዚኣቶም ድማ ቃላት ዘቐበሎም ንሱ ከም ዝኾነን ነቲ ናቱ ኣጀንዳ ዝደፍኡ ሰባት ስለ ዘለዉ ድማ ከምዚ ገይሮም ኤክስፖዝ ይገብርዎም ኣለዉ እዚ ድማ ኣገዳሲ እዩ ህዝቢ ኤርትራ ክነቅሕ ክኽእል ኣሎ ብዙሓት ዓይነት ጸላት እዮም ዘለውና ንዖም ፈሊጥና በብቦትኦም ተጥቃዕናዮም ድማ ዝሓሸ እዩ ስለዚ ካብዚ ንቐፅል አብይ አሕመድ ድማ ነታ ብጻድቃን ገይሩ ዝደሓና ናይ ጀኖሳይድ ካድረታት ናቱ እንታይ ይገብሩለው ስምዖም ኣብዚ ጦርነት 1 ሚሊዮን ሰው አለቀ ብለው የትግራይ አካባቢ ሰዎች ነገሩንና እኛ ዝም አልናቸው ያን የሚያክል ሰው ሊሞት እንደማይችል ስለምናውቅ አሁን ደግሞ ራሳቸው ማን ይቆጠረው አሉ ከምትሪ ወደሎም ኣብ ግዜ ኣብቲ ኩናት ናይ ትግራይ ምን 1 ሚሊዮን መይቶም ክበሃል ከሎ ትዘረባ ክንዱ ሰብ ክመውት ከም ዘይክል ስለዝፈለጥና ኣይተዛረብናዮምን ሕጂ ድማ በዓላቶም እዛ ቪዲዮ እዚያ አቀዳ ቢላ ተገበረቲ አቀናቢሮም ሼር ገብሩ አለው ውሸት ነው እኮ አሉ ራሳቸው ናቸው ከአንድ ሚሊዮን ያለቀ ማስረጃ የለው ጥናት የለው ለማስፈራሪያ ነው ተጨፍጭፈናል ለማለትም አይደለም አመራሩ አስጨርሰ ይላል እዚያ 1 ሚሊዮን ሰብ መይቱ ትብል ዘረባውን ዝኾነ ይኹን ጭብጥ የብላ ተኸክል 1 ሚሊዮን ሰብ ከም ዘይሞታ ነው ይርዳኒ 1 ሚሊዮን ሰብ ክመውት ከሎ እንታይ ከም ዝመስል አበይ ቦታ ተቀቢሮም አሉ እንታይ ኮይኑ ማለት 1 ሚሊዮን ሲ አዝዩ ብዙ እዩ ስለዚ ደብረጽዮን በዓሎም ኢንተርቪው መጽዩ ክንዱ ከም ንዑ ዘረጋግጽ ጭብጥ ያለን በመባል ገሊጹ ነይሩ እዚያ ድማ ከም ጭብጥ ሒዞም አለው they said it only to size power ዝድማ እቲ ነቲ ህወሓት መርሕነት ናይ ህወሓት ንህዝቢ ትግራይ ኣጽኒቱ ወዩ ኣብ ኣጽናቱ ኩናቱ እቲ ወዩ በመባል ንዓታቶም ንምቕንጻል ዝተጠቀሙሉ ታክቲክ በዓልመን ጻድቃንን ጉጅሉን ስለዚ ነታ ኩናት ደጋጠመት ናይ ብሓቂ ካፒታላይዝ ገይርዋ ጻድቃን ብኩሉ መንገዲ ተጠቂምላ እዩ ኣብ ህይወቱ ዝነበሩ አጀንዳታት ንምፍጻም ሓደ ህወሓት ደመኛ ጸላኢ ናቱ ስለ ዝኾነ ንዖም ንምፍራስ ኩሉ እቲ ዝገበሮ ኣብ ፕሪቶሪያ ከይዲ ዝፈረመ ንሱ እዩ ስለዚ እቲ ምፍራም ኩሉ ግዜ በቲ ንሱ ዝደልዮ እዩ ህወሓት ግዚያዊ መንግስቲ ህዝቢ መሪፅዎ ዝነበረ ኣየድልን እዩ ብምባል ሓድሽ ግዚያዊ መንግስቲ የድሊ እዩ ብምባል ክውሰን ዝገበረ ንሱ እዩ ንህወሓት ድማ ኣብ ኩሉ መድረኻት ክድምስሶ ዝፈተነ ካልኣይ ጸላኢ ድማ ቀዳማይ ጸላኢ ድማ ኤርትራ ስለ ዝኾነ ንኤርትራ ከበት ገበናት ኣብ ልዕሊ ኤርትራ ክንጥልጠሉ ዝገበረ እዩ እቲ ጽቡቕ ነገር እቲ ዘረባ ብኩሉ መንገዲ ዲባንክድ ወይ እውን እናፈሸለ ይኸይድ ምህላው እዩ አመራር ለመምታት ስልጣን ለመያዝ የማይሰራ ነገር የለም ብዙ ጊዜ ፊገር ነው ብዙ ጊዜ የሚነገረው ይሄ ትምህርት ቤት ወድሟል ይሄ ሰው ተገድሏል ይሄ ተደፍራለች ይሄ ብዝኾነ እዚ ከም ጭብጢ ኣኪቦም ኣብ የዝርዎ ኣለዉ ሶም ካልእ ኣብዚ ኣላ ሓንቲ አገዳሲት ዘረባ እዚያ ዘረባ እዚያ ተሰሚዕኩማ ድማ ጽቡቕ ጌር ክርዳአና ይኽእል ኦኬ ጀኖሳይድ ተፈጺሙ እዩ ግን አብይ አሕመድ ጀኖሳይድ ፈጺሙ ይክብል ይኽእል ኢሉ
أبي أحمد جنوسايد فصيمي يكولي يخلي تقول بايزه way تباترن نرأيه قدميو جيتاچو مسفانا بالنور انترفيو تعيبل نيرو تلوز حقبن كل تفصمه بشعبيا ايو يلو نيرو ناي ابي اند ناي ابي كرونيز اور ناي ابي مكلاكيا قبن نمحصابيو ساعي يقبر نيرو السون صادقانن بايزه way سو حدا توانا مرحنا جينوسايد مفصام رغصኛ يكونكن دحريلكي فتحتيو زلو سبات كتخصلو تخلو عدل بتاع مصابه اي حدا هالاي جينوسايد زفصمو بزحات يوم قالوا تلو يم تبل تلخي there is a possibility that ناي تግራይ جينوسايد مليسكان تግራይ نمورار طقمي اب طقمكو عل زخللو عدل تفترتلو عدللو اي مالت ابي حدا كراخرلو زخل ነገር እንታዩ تግራይ نابتي مش شعبي انا وجزعات كله حدا مخنياتكو اب تግራይ ገበን ስለዝፈጸመ እዩ ግዛአታ ኢትዮጵያ ስለዝሓዘ እዩ ክብል ዝኽእለሉ ዕድለሎ አብይ ሊኩል ከሎኻ ያ مش شعبي كواغا ከሎኻ مس شعبي ዝሓበሩ ካልኦት ሽግር ዝኾኑ ናይ ዓዲ በታን ዝኾኑ ሓይልታት ኣብ ትግራይ ኣለው ስለዚ ሓቢረን ኣቶሙን ሙቃ ኣካል ትውግ እዩ ክብል ዝኽእለሉ ዕድለሎ እዚ ማለት ንናይ ትግራይ ጀኖሳይድ መሊስካ ኣብ ትግራይ ጀኖሳይድ ንመፍጻም ኣብ ጥቕሚ ክውዕለሉ ዝኽእል ዕድለሎ ማለት እዩ ጌታቸው እዚ ይገሩ so don't try አይነብሉ አይነና አሶቱ ብለንደር ሲኤንና አሱ በጣም ሓደገኛ ነገር እዩ ክንቲ ጠያ كم تري ودلهم ጌታቸው ረዳ ተልእኮ ናይ አብይ አሕመድ ንክገብር ኣብ አልጀዚራ ከይዱ ነይሩ ተገምቲሎም ግን አልጀዚራ ንአብይ አሕመድን ጌታቸው ረዳ ንከባእስዮም ነዚ ፕላን ዝገይሮም ነይሮም ኢሎም ቶም ካድረታት ናይ አብይ ብዝሰፍሐ መንገዲ እዮም ዛረብ ዘለው እቲ ዘገርም ክፋል ግን እቲ ዘገርም ኣብ ኩናት ናይ ትግራይ ዝተፈጸመ ጥራይ ይኮነ ከዛርቦም ዝግባእ ኣብ ልዕሊ ኤርትራ ዘለዎም ፅልኢ ድማ በዚ ካትሪዮ look at this እቲ ናይ አልጀዚራ ጋዜጠኛ ሓደ ካፕታኑ ኩሉ ግዜ ከመስግነ የዘብለኒ ኣብ ኖርማል ግዜ ክሕተቱ ዘይግባኦም ስለ ዝሓተተ እዩ ስምዑ እዚ agreement the peace deal that you negotiated signed in 2022 that pledged justice for millions of people who suffered during the war in Tigray it's been 3 years and none of the key promises have been fulfilled none of the major players have been held accountable for war crimes in fact many of them are still in positions of power last month you met with Amhara official Demeke Zudu who Human Rights Watch has said continued the ethnic cleansing in Western Tigray even after the ceasefire, including, quote, arbitrary detention, torture, forced deportations. How كم تريو دلهم تاي زبل زلو أبوعل بريتوريا نتيجة بنات ذكاتمه فتح وهابهم لتهم قداي زخوني زبل سمم عنيرو سلست عمد حرتو على بريتوريا مفرامو كساب حجي زخوني يكون زكاتمه يلان كقاتم تخينو دما نتو على بريتوريا زفرهم كلت حيلتاتهم فدرال منقسنا إثيوبيا هو حاطين يندحريلكا كلت يوم أبي إثيوبيا يمزلو سلزي حدا كابتو تلوخو تي قبنات دفت سمافتوش تعدي أبت jurisdiction نا إثيوبيا زلو أب حق قربي قبونيرو أي تجبرن ولا حنتي تجبرن الزقن حدا يبللو كالاي زعبي كابتو على بريتوريا دفتسب بزع قبن كم زفتسب زخصص دمك أزود زبها نسخة نبلسقنا وكيلك مسوخيت كتراخيت كانيركا نسدما بزع قبنات قبل علتي توريرو تتحيزو له زبها المعراب تجراي أبو زفتسمو زلو النافلتك انتاي غير كايلا حتيتو نيرو سلازي اتزقات مقبنات أبتجزو كوينات زنبرنا يرتراو بس كالوت حويسكا ختكسا كوينات سلازقاتمه اسكا حنسوس اكل نايتي مسرح كتبلت خليقه دحرت تبعول بريتوريا كاب زفرم ኤርትራ ዘይት ኣትወቶ ብስ ኤርትራ ድማ ዘይተሓሓዝ ሽግር ከም ዘሎ ይነግር ኣለዉ እዚ ድማ ንእሽተይ ክፋል ጥራይ ህዝቢ መሓራ ፍሉይ ደብዳቤ ናብ ፍሉይ ፅሑፍ ኦፕን ሌተር ናብ ሓሰን ማህዲ ናብ አልጀዚራ ፅሒፎም ኣለዉ ብጉዳይ ናይ ትግራይ ክንድዚ ክትዛረቡ ከለኹም ጉዳይ ናይ ኣምሓራ ሓንቲ ግዜ ከተልዕልዎ ዘይምኽኣልኩም ቅንዕና ዘይብልኩም ምዃንኩም ዝብል ኣብ ኣምሓራ ዝሓለፈ 30 ዓመት ኩሉ ዓይነት ገበናት ይፍፀም ነይሩ ሕጂ ድማ ዝኸፈ ዘስካክሕ ነገራት ይፍፀም ኣሎ ብዛዕባኡ ግን ሓንቲ ሕቶውን ሓንቲ ነጥቡን ክትለዓል ኣይከኣለትን ስለዚ ንበዓሉ እዚ ዘሕዝን ምዃኑ ተቐይሶም ነጊሮም ኣለዉ እጂ ጌታቸው ረዳ እንታይ ክብል ክፍትን እዩ ናበይ ከዝሮ ይትፀገም ረይዎ Can Tigrayans possibly believe that you are working in their best interest when you're meeting one of the men who is responsible for them having lost their land? Is that unheard of elsewhere? If you are interested in resolving this crisis, you have to deal with people who are in charge now. I believe the federal government needs to dismantle any Amhara administration in occupied areas in Western Tigray and other parts of Tigray that are still occupied by the Amhara. And if I have to make sure
that the people have their opportunity to come back home, you have to work with the federal government and work with people. This is the problem, Getachew. You seem to change your tune. You have to change your tune. No, I have to swallow my pride. Not just swallow. بعافش كم تري وزلهم أبي أحمد أبي أحمد تريز خنا مرجع كم زي بلو تي أم حرا حيز وزلوا قديفن تجري كركبلو نزل مقبار دمام سكولهم تم فدرال منكسودي مسكالي مسكولهم كن سرح كن كلا لنا يبلو تجازت إني هذا ما تقبلوا مرجعي خبط عمي خاطق يعير جن جت أشورة تزجر من السيب لله نو نتكر عتنا تيك وحط الله إني أبزوان زين تجارو كتاكمي يزول زلوا جن تجارو دما كم تري وزلهم at different stages بيلا جيرو حريم ومالو سلطان كابز حزنا وحي جيرو زر أنا جراي جبران انترفتناي حرام مريت تبعيلو أجر جرنا خجبرز ده الحيلي مجوز قاسن سبرز بالبارتنا بالتجنات اللي خوز اللو فتيركا أبتجراي بتتعاون خجبر مدفعن كاوز حلفة ولا حنتي يلا تعاون كوز جبران تلو هو حت وينتم هو حد مرحت مش عبي يسرح له تبل نجهم مشيتم بروباغندا نعم جبار ترايو بزخانة يتزل لكنتات نزي مثل حجنا أبتناي نعتاتهم حمام رأس زخانتهم أرسك نسجر قدم جنا أبتجراي زجاتهم زلوا زبلوا زلوا سما አነት የቡልን ክብል አትሪሩ ተቃይሞሎም እቲ ፕሬዝዳንት በወገን መንግስት ፌደራል ተግባራዊ እገዳታት ኣብ ልዕሊ ትግራይ ከም ዝተጀመረ ኣፍሊጦሎም መሰል ዝኾነ ካብ ፌደራል ናብ ትግራይ ከኣቱ ዘሎም ጉዳያት ተኸልኪሎም ከም ዘለው ዝገለጸ ጀነራል ታደሰ ወረደም እዚ ድማ ትግራይ ተስፋ ቆሪጻ ተገዲዳ ናብ ግጭት ንኽትኣቱም ዝዓለመ ሓደገኛ ስጉምቲ መንግስት ፌደራል ምዃኑ ሓቢሮሎም ፕሬዝዳንት ጊዜያዊ ምምሕዳር ትግራይ ኣብ ትግራይ ዝረኣዩ ዘለው ጸገማት ኣብ ምፍታሕን ልዕልነት ሕጊ ንምርግጋጽን ጊዜያዊ ምምሕዳር ትግራይ ኣበርቲዑ ክሰርሕ ኢሎም እቲ ሞቱ አውፂሮሎ ዝበለት ፕሬዝዳንት ሙሉእ ብሙሉእ ክትግበር ብዘይ ምኻሉ ተነጻጻሪ ሰላም ኣብ ምምጻም ሓሊፉ ኣብ ጉዳይ ናይ ትግራይ ኣከቢድ መድረኽ ከም ዘሎ ድማ ሕጂ እውን ይንገራሎ ኣብይ ኣሕመድ ድማ ኩሉ ዓይነት ሕፅረታት ይገብረሎም ከም ዘሎ ይዝንገር በት ኣገይን ህዝቢ ትግራይ ግን ካብ ተሓሸብየ ክወፅእ ኣይከኣለን ግፍ ኣብ ብርሰት ህዝቢ ትግራይ ኣብ ጥፋኣት ህዝቢ ትግራይ ንእሽተይ ድኾን የድሕንና ኢልና ስለ ዝሓሰብና ኢና نعلم أنا نعتذر تمالي هو حاتم تاع زوق سنيرو صلاة وزيحو ثلاثة سندقران تخيبنا نمتاي بوليتيكا صراحة يصرحهم نمتاي دبلوماسية صراحة يصرحهم يلو تمالي زنقف زناره هذا عندك أنا صلاة أنت قد نسكت توصل وتان تخفت كايو نمتاي يا زي تخببنا يلو سيقط مالك عالو وزيش بوليتيكا خوين زيش نفعلها يقرب يقبا تمالي فانو من قد مرحنا يلصقنا خوين تقاقي أتي نحر تقراي شفشف خوينو شفشف عتات هذا قنو زي تراسحيو مستقراي أنت عرخس مسفانا نمتاي تعرق نمتاي فانا وصل عادي تقبره سو خيدا انت اتمثل الله يمسلكم تاطم نحو حتى دحن حركوينا تام عرام ملاس حو حتى دحن حركوينا هو حتى قراي بمدحنا بلس كورن زنون عريز تنخر نحركوينس هو حد كفر سلندلنا سلطان كمصل اندلس كهو حد دحنس ولا بلصقنا تقراي يورر كهو حد دحنس ولا بلصقنا لا يقرر صمدو ነው يتمسو صلا ابزحو تخو زبال ناي بحكي شرب زخونه زربا ناي غودفاي ناي بحكي صبو زخونه تصمدو كميلي تاساسر كم زلو حزبتات قرن افريقيا مرغغاتي حزبتات ايرترا اثيوبيا سودان جيبوتي صومال نبحد بمسمار نحوار الزباز السلام كم زلو مغباري كنتن بزحت مسيلوم صنحه صمدو علامو صبيب ايكونن مفصمتاو دما غزياوي يكونن حزبتات زبازن تتحبابيرو ترايو حبراو سلام قسانتن معبالن كرغاغت زكال قرم نغطل أبزخا حتى أنت بدلنا دكتور جبر دولاونت أي تقولنا أي تعنقفنا نحنا حزبنا خنا دحين زبلو أنت أي تبلوم إذا ما عندي سوا زلوا إيرترايان تبلك كلام كم تري وهم زلهم نحد دكتور جبر زبهال تايلهم يحطولوا نحنا مسأب بخينا سرعة كنكير ندل زلنا لولا وندو قالوا ده يتبلونا حزبنا خنا دحين مسأب بخينا كن كيدنا نزبلو زلوا أنت أي تبلوهم نزبل زي تعاون دكتوريو نسوز بلا زلوا سمعوا Eden as a catalyst for the article زيا ترياد ندحر له ناصنت زيا حجي ريو the Eritrean Sovereign Defense Task Force Eden as a catalyst for democracy justice and rule of law حجي تا العلاونات تاعيو حجي العلاونات مكلغال ديمقراطي بإرترا لعلنا حق بإرترا فتح بإرترا نخراقت مسرتي ويتي تتعشمو زي ديتيل زغونا تعشمو هو ما زي عبي حجي تي زولت تزل على بتاع قداسي مخرياتو حتى فتحي حتى ديمقراطي حتى لعلنا حقي
عبل علاوي تهاجري سفتح يما تقاوي يقولون حجي سنموقت كتاب ستخلي غي وراتو فتحي ديمقراطي لعل حقي عبل علاوي تهاجري دي الرقاقات حجي بقى كم ترو ستيتمنت نحرو سيدكايا مالتيو زربايا بلان لولاويت هاجر تزيبلكا ديمقراطي زبحال أبي كوينكا هاتو تكبرو مثلا يرسو سانن تديبلكا ديمقراطي زبحال تنصواي تراي كون زخل مغنياتو لولاو هاجر تدي كوينكا بزعبا مسالاتنا هاجركا دليتاتكا ختسمرون اي تخلنيخا زي ما زلهم مسابي تصيفكم ما غير دلهم مسابي غيركم ما دلهم كا ابزا ايدي مزيالا ابزيا نا مسابي يخونكم لهزبي إرترا ختاركم مالتي كلمة سبيا بأخصني أنا كلمة سبيا يبلكم الله مسابقكم تسرقوا بوليتيكا أفتها ما خلاص مرة خطيرة أبغى أصنعكم يعني تقاومتهم زي ما سمعوهم كلها سب تردي والله إرترا تقدسو لولاويت إرترا تقدسو ناس إنتو زغل واقع استغفلوا له تقدسو سب ولا ون ديق زبالة تقاومين تنبره ناي أبي أحمد قلت زخون حجر مرار كم ز عينت منفسي زفتر نعبد ما كنا مسجونين يزقبعنا مغنياتو نير تراوي أبير تراوي نتو نخسم مريز يقبر زلو بتعندراناتو بجكاتهم شيوتات زبس حير تراوي أما سمرو تمليس له نملس حنت بزيا لنك أنا سمع زلو خيا هذا هو رأفنسي عديت خيتي دم تعقوس عجاب يكون حق تفهم مغورهم كفتكم دينا ماني كعاد تحت كده توقع عملي خندق علي مستم بوليس تاركب عليهم مثلا لي قدامي هاي توقع عملي صحك قدامي تقور أصلا عينك أهلي هاي قرمكم تقيا غير بس كان أمل وعقو أكي بس أنا حقصد وينوكم يزوم زيرو دلوخ براكم نبلوكم كخمس خي بخمسو قاينا قاون نبلوكم ترتي كله كان مرة زيرو دي بالكاتغيت عجو غيدت تكال خفت أنا هاي تبله مونيكاي حركة السنة قوي بارك رفس خفت بارك رفس مجمريا أبي نروي مجلس نروي بس مجلس إرترا بقرا بعد شرح حزن بروز بلوم سبات ورقتهم كمنت المخانو أزجلت حبريتا كن سمك أنينا مونيكا دما كم تري وزر لهم كابتي عدك الرزت تخليه استبعلت يتمثلني زلا ولا كورقت نتين اللي انتبلت I don't know حركة بتاع بهوتي أنا بزوج زي زوجس كلها بزوج channel تايب حماق نجر كما تخل أيتفلت إنيخا تدالي خات سنح وطباخا دلوك هونك خلاله زي أكل جنزب سدة نيايخا بزي قد سابع على ما لخا سدة نيايخا هند بتزخونه كما تكايخل تدالو يبل نيره أبني حمش عمش دش عمتكم يبل نيره فيديو قبر نيره كل زياد ما يكم زبل سلازي كم ذا سات ولا دلا if you are prepared you're not sure أنت كقات ما كخمس غلاب هيوت أوروبا عندما من البعض نزي كم مخنيات تكيم مملو سدة نياثات مرة يمسل يوم زلوا so they're gonna do many things بزونا قرات كقاتهم كم زخل مجمعات يدلي تدالي خامس نحدما كم زنسا confident هينا تزاربو زلا كميو كم هقاتهم كم زخل مجمعات يدلي سلازي تي ناتا تبعت أنا قريب منه له كما ينتقينكم لا تكبروا يتكبروا بحكي كم زي عينت عبي بدهيو عبي سقمتيو قل she took it normally بقى تدالي سلزلوها بعدك مع بالخليت بلا لا أملاك حقسك قبل يدلاني معناته تكونتاتنا تابع غربا سلازي فلتو إذن التنك بلا يكلني كابقتينا نزيات رايرينا ودينا زياد روندي تشارلز كاجيمو of Uganda كم تري وزر لهم برواندا بينيام بلوس سقط هذا ما أفريقيا تباهيلو تروق يحقنا قاطع مثل زي نبرة تشلمات قال سب وسيدو مثلا نتناتو بزخانة أبوغان أبرواندا بينيام كمدما حجر جانتا إرترادما بلوس جانتا تباهيلا كابيني كيوت أنا خلنا من البعض نزياون مثال قبل لكم حنتي ريبورت وتي الله كبير تراد وت كاب بزعبا بيني كاب انترمارش وتيو ناب حداش NSM دي ولا NSN تبهال كلب أتيو كم زلو قالت حبريتا وتي له NSN تبهال سايكلين تيم كم زعت ويزن الجرزلو أبزخت كاي يقنع كاب زعباتا كلب أبزريو أبكال حبريتا خمس ألكمية بيني أبزخت كاي يقنع كا راينا خنا بندلي تبوق عدل من نيكا كاب قتيلنا تودا درتناتنا تبعتو زسيما سنعات مسلم تبعتو زسيما ناتلي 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 ناتلي
كم اليوم دلنا عبيتن قروماتن تودادتناتنا عميدا ترادي كونس أبهلو من أبهيمانوتو من زلون أخبروتون كبر زوهب صبوغ زخونة من تبارغنا يبهلنا زرس اللي تاترينا لنا بزو حد ما كم خوصورينا نقدتنا دا مريم بسمراني رو مريم تيون حدار تيون مالتيو انكو عاوب كعاكم نقول خاتكم ابتبر عامة تساتفكم نقول لهم دتي او دعمتنا حدار تيون تبعلو كريستيان دما انكو عفزب كعاكم كبلي دلي نبحك دسبل تسفى زهب سلتات كبير تراوتي له انكو حقو سنا كربلي دلي انا عامة خمزوان بسلامن بقسانتن ام عبالن قزقاسن يرغبنا نابل كنا يلو مارس سابز خودي مزادر في كبير تراز رحب قادم ما خود فازر من حلوس حساب وقيحة عرف وأنا تقدري تبين زبيني حلو حساب الكابوس صغير